ሄሎ። ሰላም። ሰላም፣ ከመይ ኣለኩም? ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ መልሲ ኣብ መስመር? ብቁፅሪ ቴሌፎን 122454 ከምኡውን 122474 ብምድዋል እትሳተፍሉን ዝተፈላለየ ሕቶታት ብምምላስ ሽልማት እትረኽብሉን መደብና እንሆ ይፍልም። እዚ መደብ እዚ ወትሩ ቀዳም ቀትሪ ድሕሪ ዜና ዓረብ ብቐጥታ ተፈንዩ፣ ረቡዕ ምሸት ድሕሪ ዜና ትግረ ዝድገም መደብ እዩ። ኣብ መስመር ሰብ ኣለና። ሄሎ፣ ሄሎ፣ ሄሎ። መርሓባ። ሄሎ። ሄሎ። ግርም፣ መን ክብል? ኮኸብ። ኮኸብ መን? ኮኸብ በረቐ። ኮኸብ ካበይ ኢኺ? ካብ ጎልጅ። ጎልጅ። ካብ ቁፅሪ 1 ክሳብ 10 ቁፅሪ ምረፂ ኮኸብ። 7። ቁፅሪ 7። ኣራይ ቀዳመይቲ ደዋሊት ኢኺ። ፅቡቅ ዕድልካ ምንሄልኪ። ናብታ ሕቶ ክንሰግር ኢና። ምርጫ እንድያ ዘላትኪ። ስለዚ ሓንቲ ዕድል እያ ማለት እዩ። ናብታ ሕቶ ክንሰግር። ኣረ። ካብዞም ዝስዕቡ ሳምቡእ ዓለምና ተባሂሉ ዝፍለጥ መን እዩ ወይ ኣየናይ እዩ? ሀ ምድረ በዳ ሰሃራ፣ ለ ጫካ ኣማዞን፣ ሐ ፈለግ ኒል፣ መ እምባ ኤቨረስት። ሕቶስካ ኣይሰማዕኳን። ካብዞም ዝስዕቡ ሳምቡእ ዓለምና ተባሂሉ ዝፍለጥ ኣየናይ እዩ? ሳምቡእ ዓለምና። እዋ። ያን ምርጫ ክደግመልካ ወይስ? እወ፣ ኖ፣ ኖ፣ ሳምቡእ ዓለምና የለን እዩ። እዋ። ኣረ፣ ምርጫ። ምርጫ ምድረ በዳ ሰሃራ፣ ጫካ ኣማዞን፣ ፈለግ ኒል፣ እምባ ኤቨረስት። ሓግዘና ብሓንቲ ቅለይ። እዛ ሕቶ እዚኣስ ቅድሚ ሕጂ እውን ሓቲትናያ ነርና ኢና። ሓግዘኒ፣ ካራ ሓንቲ ቅለይ። እምባ። ምጉዳል ተድልያ እዚኣ? ሓራይ ምድረ በዳ ሰሃራ ጉዲለልክ ኣለኹ። ምድረ በዳ ሰሃራ ጉዲልካለይ? ጫካ ኣማዞን። ጫካ ኣማዞን። ቁኑዕ መልሲ። ተፅንሕያ ይበልኩን ነይራ ኣነስ። Thank you. ብክልተ ምኽንያት፣ ሓደ እቲ ተማሃሪ ዲኺ ወይ? እዋ፣ ተማሃሪት ግን ሰራሕተኛ መንግስቲ እየ ሽዳ። ስለምንታይ ጫካ ኣማዞን ሳምቡእ ዓለምና ተባሂሉ? ብዙሕ ኣግራብ ስለ ዘለዎ። ስለዚ? ዓበይቲ ኣግራባት ወይ ዝርከብ። እ? ኣግራብ እንታይ እዮም ዝገብሩ? ኦክሲጅን ወይ ኦክሲጅን ሲ ይህቡና። ካርቦን ዳይኦክሳይድ። ይህቡ ማለት እዩ። እ? ማይ ተኣሲቡ። ኣብኡ ኣሎ ክዳን። ኣንብብላ ኢኻ እዚኣ። ኣራይ። ኣራይ። ኣራይ ኮኸብ 110 ተዓዊትክ ኣለኺ። ናብ ካልኣይ ደረጃ ንኸይድ ወይስ ኣኽለና? ንቅጥል ኢና። ኣራይ፣ ኣብ ካልኣይ ደረጃ እውን ካብ ቁፅሪ 1 ክሳብ 10 ቁፅሪ ምረፂ። 7። 7። ኣራይ፣ ፅቡቅ ዕድል ምንየልካ ሕጂ እውን። እዚኣ ምርጫ ኣይኮነትን። ሰለስተ ሕቶታት እንድዩ ዘለዋ። ካብዘን ሰለስተ ሕቶታት እንተ ደኣ ሓንቲ መሊስኪ ከም ዝመለስኪ እያ ክንሓስባ ኢና። ከም ብበልከ ምስ ታሪክ ምትእስሳር ኣለዋ። ወርሒ ግንቦት ኤርትራ ናጻ ዝወጻትሉ ጥራይ ዘይኮነ፣ ኣብ ኤርትራ ቀዳማይ ፖለቲካዊ ማሕበር ዝተመስረተሉ እውን ኣብ ወርሒ ግንቦት እዩ። ስም ናይቲ ማሕበር ኣበይ ተመስሪቱ? መዓስ? ወርሒ ግንቦት ሰምዕኒ ኣለኻ ሕጂ ኸ? እወ፣ ሰማዕካ ኣለኹ። ምናልባት እንተ ደኣ ቴሌቭዥን ወሊዕካ ኣለኻ ኮይንኪ ቁሩብ ርሓቕ ክትብላ ካብቲ ቴሌቭዥን ወይ ድምፂ ከተጉድልዮ ፅቡቕ እዩ። ኖ፣ ኖ፣ ኣይወላዕኩን። ሓራይ በል ስምዕኒ። ወርሒ ግንቦት ኤርትራ ናጻ ዝወጻትሉ ጥራይ ዘይኮነ፣ ኣብ ኤርትራ ቀዳማይ ፖለቲካዊ ማሕበር ዝተመስረተሉ እውን ኣብ ወርሒ ግንቦት እዩ። ስም ናይቲ ማሕበር ኣበይ ተመስሪቱ? መዓስ? ሓንሳብ ደሞ ክሓትላ ዕድል ሃበኒ። ኣራይ፣ ክንደይ ግዜ ክበኪ? እዋይ፣ ቀዳማይ ደዋሊት ሊቦን ክሽተ ሓበበልና ክሓተላ። ክንደይ ኢለ ክበኪ? ክንደይ ግዜ? ክንደይ ካልኢት? እዋ፣ ስለ ድሓን፣ ንስኻ ከም ዝሃብካኒ። ሓራይ፣ 30 ካልኢት? 30 ካልኢት ኣይወሓደን። 45 ካልኢት? ሓንቲ ደቂቕ ለበና። ሓራይ፣ ሓንቲ ደቂቕ። ቀዳመይቲ ደዋል ስለ ዝኾንኩ። ሓራይ፣ ሓንቲ ደቂቕ። ሓባር ትኸይድ ኣላ ዘለና። እታ ግዜ። ክንደይ ይኸይድ ኣለና? ሓራይ፣ ትኸይድ ኣላ። ሓንቲ ደቂቕ ሂብናኪ ኣለና፣ ካብ ሕጂ ጀሚራ ኣላ። ዓመተ ምህረት ግን የብላን። እስከ ታሕቱ ኣነጽርለይ። ቁሩብ የብላን። ፖለቲካዊ ማሕበር ዝተመስረተሉ፣ ቀዳማይ ፖለቲካዊ ማሕበር ኣብ ኤርትራ ዝተመስረተሉስ ኣበይ እዩ? መዓስ? ዓመተ ምህረት ማለት እንዲ፣ እቲ ወርሒ ጉንበት ምዃኑ ነጊረኪ። እቲ ስም ናይቲ ማሕበር ከኣ እንታይ እዩ? ከይዳ ኣላ፣ ፍርቂ ደቂቕ ተሪፋትኪ ኣላ። ዓመተ ምህረት ጥራይ ብሓግዘና። ዓመተ ምህረት ክሕግዘካ? ሓጊዝካና ቁሩብ። ዓመተ ምህረት። 1941። 71። 41። 1971 ድያ? 41። 10 ካልኢት ተሪፋትኩም ኣላ። ቀሪብና ኢና፣ ኧረ ሓንሳብ። ከይዳ እሞ ሓሙሽተ፣ ኣርባዕተ፣ ውይ፣ ሰለስተ፣ ክልተ፣ በጃኻ ብሓቂ ሓደ። ኣኺላ። ኣባላት ኮርፖሬሽን ስለ ዝኾንና ቁሩብ ሓግዘና። እሞ እታ ግዜ ደቂቕ ባዕልኺ መሪጽክያ፣ እታ ስክሪንካ መጽያ ኣላ፣ ማሕበር ፍቕሪ ሃገር እያ ትብል። ብ5 ግንቦት 1941 እያ ተመስሪታ። እታ ግዜ ኮኸብ ኣኺላ እያ። እታ ነን ኣይኮነትን ንኣፍልጦኹም ግን ማሕበር ፍቕሪ ሃገር ዝብል ማሕበር እዩ። ብ5 ግንቦት 1941 ድማ ተመስሪቱ። ካልእ ግዜ ክትዕወቲ ተስፋ ንገብር። ኮኸብ እታ 110 ኣይክትህሉን እያ ማለት እዩ። ምስናይ ይቕሬቱ ናብ ካልእ ደዋሊ ወይ ደዋሊት ክንሰግር ኢና። ሄሎ። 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 መርሓባ፣ መልሲ ኣብ መስመር። መርሓባ፣ ከመይ ውዒልኩም? ግርም፣ መን ክብል? ሄለን ተኽለኣብ። መን? ሄለን ተኽለኣብ። ሄለን ተኽለኣብ። ካበይ ኢኺ ሄለን? ካብ መቐርካ። መቐርካ። ሓራይ፣ ቁጽሪ 7 ተሓቲታ እያ ብቀዳማይ ደረጃ ሄለን። ኣብ ቁጽሪ ምረጺ ብዘይካ ቁጽሪ 7። ቁጽሪ 5። ቁጽሪ 5። እዚኣ ምስ ታሪኽ ምትእስሳር ኣለዋ እንድዩ፣ ንኽትምልስያ፣ ክልተ ዕድል ክህበኪ እየ። እሺ። ስለዚ ጥንቅቕ ኢልኪ መልሲ፣ ከንብበልኪ። እሺ። ካብቶም ሸሞንተ ወራራት ደርግ፣ እቲ ብገጻት ዝፍለጥ ወራር ኣየናይ እዩ? ሄለን? ኣቤት። ኣለኺ ዶ? ሓራ ኣለና። ኣራይ። እሺ። ሻድሻይ ዶ? ሳልሳይ ወራር ነትኸውን? ክንደይ? ሻድሻይ ወራር? ኣይኮነን። ሓንቲ ዕድል ተሪፋትኪ ኣላ። እስከ ሓንሳእ ኣስበልና እሞ። እሞ እታ ግዜ ትኸይድ እንድያ ደላ ሄለን? እወ፣ እሺ፣ ኣይ፣ ሓንሳብ። ሄለን? ኣቤት፣ ሓንሳብ ንሓስበላ ኣለና። ሕጂ ክህበኪ እየ፣ 20 ካልኢት ክህበኪ እየ። ሓንሳብ፣ ሓንሳብ። ኣንተ ንሓስብ ስለ ዘለና ኢና፣ ይቕሬታ። እወ፣ ሕጂ ግዜ ኣዝያ መጢጥኪ ስለ ዘለኺ፣ ክህበኪ እየ 20 ካልኢት። ኣብዛ 20 ካልኢት ተደይ መሊስክያ ክንወጽእ ኢና። ሂብናኪ ኣለና። ጀሚራ ሓንቲ። እወ፣ 15 በጺሓ። ክትሓተና ሓንሳብ። ከይዳ እታ ግዜ ምስናይ ይቕሬቱ። ኣዚኺ ደንጊኺ ሄለን። ሻምናይ ወራር። ኣራይ ምሳሕ ልክዕ እንዲ ከምፂኸያ። ሻምናይ ወራር እያ። ኣራይ እታ ግዜ ክትኣክልን ክትምልስ እየን ሓደ ኮይና። ኣራይ ሄለን። ወይ። መን ይመሊስልኪ? መን ይመሊስልኪ? ቴሌፎን ደው ኢሉ ሓቲትና። ደው ኢልክም፣ ፅቡቅ ንሓን። እታ ቴሌፎን ንምድዋል እያ እታ ግዜ ወሲዳ ማለት እዩ። እወ፣ ስዓ። ስለዚ ትርስዕና ኢኻ ካብ ሕጂ። እንተ ደኣ እዛ ሕቶ ንኻልእ ሰብ ሓቲትናያ፣ እሶም ደው ኢሎም ክሓቱ ከለዎም። እወ። ኣራይ። ኣራይ ሄለን፣ 110 ተዓዊት ክለኺ፣ ናብ ካልኣይ ደረጃ ንኺድ። እወ፣ ንቐጥል ኢና። ቁፅሪ ክንደይ? ቁፅሪ 3። ቁፅሪ 3። ሓራይ እዚኣ ምርጫ እንድያ? ሓንቲ ዕድል እያ ዘላትኪ። ሓራይ። ከም ብበልኪ። እሺ። ኣብ ስርሒት ፈንቅል ብፈጣናት ጀላቦ ሓይሊ ባሕሪ ህዝባዊ ግንባር ዝተደምሰሰ ሓይሊ ባሕሪ ኢትዮጵያ ክንደይ ዘመናውያን መራኽብ ውግእ ነይረንኦ? ሀ 20፣ ለ 25፣ ሐ 30፣ መ 35። ኣለኹም ዶ? እወ፣ ኣለ። ሰሚዕኽኒ እታ ሕቶ? እወ፣ ሰሚዐ። ኣራይ መልሲ በሊ። እስከ እታ ሕቶ ክትደግመለይ ዶ? ሰሚዐ እያ መሲልክኒ። ከም ብበልኪ። ኦኬ። ሕረ፣ ሕረ። ከም ብበልኪ? ሕረ፣ ሕረ፣ ድገም። ሕረ። ኣብ ስርሒት ፈንቅል ብፈጣናት ጀላቡ ሓይሊ ባሕሪ ህዝባዊ ግንባር ዝተደምሰሰ ሓይሊ ባሕሪ ኢትዮጵያ ክንደይ ዘመናውያን መራኽብ ውግእ ነይረንኦ? 20፣ 25፣ 30፣ 35። 30። 30። ቁኑዕ መልሲ። እሺ። ኣይተኻልኩምን። እሞ 330 ኮይኑልክ ኣሎ። እዋ፣ ንቅፅል ኢና። ንቅፅል ኢና? እዋ። ርግፀኛ ኢኺ? እዋ። ሓራይ፣ እንተ ደኣ መሊስክያ እዚኣ 660 ክኾነልኪ እዩ። እዋ። እንተ ደኣ ደይመለስክያ ግን እታ 220 የላን። እሺ፣ ደሓን። ሓራይ። ኣብ ሳልሳይ ደረጃ ካብ 1 ክሳብ 10 ምረፂ። ኣብ ሳልሳይ ደረጃ ቁፅሪ 2። ቁፅሪ 2። መነ መን ኢኹም ዘለኹም ኣብቲ ገዛ? ክንደይ ሰብ ኣለኹም? ሓሙሽተ ሰባት ኣለና። ተሓጋገዙ ኣለኹም? ሰምዑ ኣለዉ? ዕድመኹም ዝተፈላለየ ድዩ ወይስ፣ ዳርጋ the same age። ተመሳሳሊ ኢኹም ኩላትኩም? እዎ። ኣብ መቐርካ እንታይ ኢኹም ትሰርሑ? መሳርሕቲ ከዲኦም ስድራ? እዎ፣ መሳርሕቲ እዮም። ኣብ ሚኒስትሪ ጥዕና ኢና። ኣብ ሚኒስትሪ ጥዕና። ፅቡቅ። እሞ ከመይ ኣለ ስራሕ? ስራሕ ደሓን እዩ፣ ፅቡቅ፣ ኣምላኽ ይመስገን። ደሓን ድዩ? ደሓን። ፅቡቅ። እሞ ኣብ ሕክምና ጥራሕ ደይኮንኩም ሲ ኣብ ታሪክ እውን ንፉዓት ኢኹም ማለት እዩ። እተን ናይ ታሪክ ሕቶታት መሊስኩም መን ክልቲአን? እዋ፣ ደሓን እያ፣ ከይዳ ሃሉ። እታ ሓንቲ ድውል ኣቢልኩም እንዲኹም፣ ደሓን እዚኣ ካልአይቲ ግን። ኣራይ፣ እሞ ናብዛ ሳልሰይቲ ክንሰግር ኢና። ተስፋ ንገብር ትዕወቱ። ተሓጋገዙላ፣ ከም ብበልኪ። ኣራይ። ቀዳማይ ጉባኤታት ሃገራዊ ማሕበር ደቂ ኣንስትዮ ኤርትራን ሃገራዊ ማሕበር ሰራሕተኛታት ኤርትራን መዓስን ኣበይን ተኻይዱ? ቀዳማይ ጉባኤ ሃገራዊ ማሕበር ደቂ ኣንስትዮ ኤርትራን ሃገራዊ ማሕበር ሰራሕተኛታት ኤርትራን መዓስን ኣበይን ተኻይዱ? ሕጂ እውን ናብ ካልእ ኢኹም ደው ኢልኩም፣ ሓቀይ? እዎ፣ ደው ንሱ ድዩ? ኢልና እዚኣ። ወይስ እቲ ኣቐዲሙ ዝደወለ ዝመለሰልኩም ዝሓገዘኩም ድዩ ወይስ ካልእ? ላ፣ ላ። ካልእ ዛዕባታት ፈሊኹም ኢኹም ነቲ ሰብ ማለት እዩ? እዋ፣ ሒዝና ዘለና ሰባት። ንኣራይ? እሺ፣ ዕድል። ኣራይ። ንፅበ ኣለና። ሕዳር 78። ዓራርብ፣ ዓራርብ፣ ዓራርብ። ሄሎ። ሄሎ። ሕዳር 78። ኣበይ ቦታ? ዓራግ ወይ ዓራርብ። ሓድየን ምረፂ። እዋ። ነዚኣ ትሕግዘና። እዋ። እሞ እንተ ደኣ ሓጊዘኪ፣ እቲ ዓመተ ምህረት ተጋጊኺ ስለ ዘለኺ፣ እቲ ዓመተ ምህረት ከዓ ተዕርያ ኣለኪ። ዓመተ ምህረት? እሞ ዓራርቦ ደሓን ኢልና ኣለና። ዓራግ ኢልና እታ ዓራግ ኢልኩሞ? ቦታ። ኣዎ። ዓመተ ምህረት ከ? 78 ተጋጊና ኣለና። እዋ። 79 እዩ። ዓራግ እቲ ቦታ ቅኑዕ መልሲ። ኣዎ። 79። ኣዋ፣ ኣብ ዓራግ። ስለዚ 660 ተዓዊትኩም ኣለኹም። የቐንየልና። ተሳትፎኹም ኣይፈለየና። ሄለን ተኽለኣብ ካብ መቐርካ ነመስግነኪ። የቐንየልና። ናብ ካልእ ደዋሊ ክንሰግር ኢና። ሄሎ፣ ሄሎ። ሄሎ። መርሓባ፣ መልሲ ኣብ መስመር፣ መን ክብል? ሄሎ። መርሓባ፣ መልሲ ኣብ መስመር፣ መን ክብል? ሄሎ። ሰምዓካ ኣለኹ፣ ሰምዓኒ ኣለኻ? እወ፣ ሰምዓካ ኣለኹ። ሓራይ፣ መን ክብል? መን እዩ ስምካ? ሰሎሞን ይበሃል። ሰሎሞን። ሰሎሞን መን? በርሀ። ሰሎሞን በርሀ? እወ። ካበይ ኢኻ ሰሎሞን? ኣብ ኣስመራ። ሓራይ ሰሎሞን፣ ኣብ ቀዳማይ ደረጃ ብዘይካ ቁፅሪ 5ን 7ን ቁፅሪ ምረፅ። እወ። 10። 10፣ ፅቡቅ ዕድል ምንየልካ። 10። ሓራይ፣ ከም ብበልካ እየ። ኧረ። ብነጋድያን ልዑል ተፈታውነት ዘለዎ ኣብ ቅንያት በዓል ቅዱስ ዮሃንስ ኣብ ንኡስ ዞባ ሰንዓፈ ዝበዓል ዓቢ ባህላውን ሃይማኖታውን በዓል እንታይ ይበሃል? ኣቡነ ኣንበስ። ኣቡነ ኣንበስ። ቁኑዕ መልሲ። እወ። 110 ተዓዊትካ ኣለኻ ሰለሙን። ኧረ። ናብ ካልኣይ ደረጃ ንኸይድ ወይስ? 10 እስኻ ከማን። 10 ኣብ ካልኣይ ደረጃ። ስፖርት ከመይ ኢኻ? ኣይ፣ ስፖርት ብዙሕ ኣይኮንኩን። እዚኣ ዳ ምስ ስፖርት እንዲ ምትእስሳር ዘለዋ። ሰብ የለን ምሳኻ? ምናልባት ኣለዉ። ስፖርት ከመይ እዮም? ብዙሓት ምኹዓት ስፖርት ኣይኮኑን። ኣይኮኑን። እወ። ኣብ ምንታይ ሓይሎም? ኣብ ካልእ ዓይነት። ኣብ ካልእ ዓይነት። እሞ ተስፋ ንገብር እዚኣ ክንቀይራ ስለ ዘይንኽእል፣ ከም ገለ ክትምልስዋ ተስፋ ንገብር ከም ብበልካ እየ። ኧረ። ኣብ ሰለስተ ኣጋጣሚታት ኣብ ግጥም ፍጻመ ዋንጫ ዓለም በጺሓ ክትዕወት ዘይከኣለት ሃገራዊት ጋንታ መን እያ? ኣብ ሰለስተ ኣጋጣሚታት። እዋ። ተሓቶ ንጽርቲ ድያ? ክትዕወት። ስፔን። ስፔን ኣይኮነትን። ድገም ዶ? ድገም። እ? ሓራይ ድገም ሰለሙን። እንግሊዝ። ኣይኮነትን። ኣይ፣ እንታይ? ሓንቲ ዕድል ናይ መወዳእታ ክበካ። ሓንቲ ናይ ዕድል ናይ መወዳእታ። እዋ። በል ሓንቲ ክትተሓባበረኒ። ካብ ኣፍሪቃ ድያ? ኣይኮነትን። ካብ ኤውሮጳ እያ። ኤውሮጳ ምስ? ፖርቱጋል። ኣይኮነትን፣ ሆላንድ እያ። ሆላንድ እዩ። ኣብ 1974፣ 78 ከምኡውን 2010 ፍጻመ በጺሓ ነይራ፣ ግን ኣይተዓወተትን። ሰለሙን፣ እታ 210 ክንስእና ኢና ማለት እዩ፣ ነታ ካልኣይቲ ሕቶ ስለ ዘይመለስካያ። ካልእ ግዜ ክትዕወት ተስፋ ንገብር። ዝኸበርኩም ተኸታተልቲ፣ ድሕሪ እዛ ሓጻር መሰጋገሪት ክንምለስ ኢና። ምስ መደብ መልሲ ኣብ መስመር ኢኹም ዘለኹም። እዚ መደብ እዚ ወትሩ ቀዳም ቀትሪ ድሕሪ ዜና ዓረብ ብቐጥታ ተፈንዩ፣ ረቡዕ ምሸት ድሕሪ ዜና ትግረ ዝድገም መደብ እዩ። ቁጽሪ ቴሌፎንና 122454 ከምኡውን 122474 እዩ። ክንምለስ ኢና። ምስ መደብ መልሲ ኣብ መስመር ኣለኹም። ኣብ መስመር ሰብ ኣለና። ሄሎ። ሄሎ። ሄሎ፣ ሄሎ። መርሓባ፣ መልሲ ኣብ መስመር። መን ክብል? ሰቲ። ሰቲ? እወ፣ ሰቲ ብርሃነ። ሰቲ ብርሃነ። እወ። ካበይ ኢኺ ሰቲ? ካብ ዓዲ ሃንስ። ዓዲ ሃንስ። እወ። ሓራይ፣ ሰቲ ኣብ ቀዳማይ ደረጃ ቁፅሪ ምረፂ። ቁፅሪ 5ን 7ን 10ን ተሓቲተን እየን። ሓራይ፣ ቁፅሪ 8። ቁፅሪ 8። ከም ብበልኪ እየ በሊ። እሺ። ንውሕ ኢላያ ፅን ኢልኪ ስምዒ። ኧረ። ሃፀይ ሚኒሊክ ኣብ ውግእ ዓድዋ ምስ ተዓወተ ነቶም ኣብቲ ውግእ ዝተማረኹ ኢጣልያውያን ብልዑል ክብሪ ንዓዶም ከፋንዎም እንከሎ ነቶም ኤርትራውያን ዓሳክር ሓደ ኢዶምን እግሮምን ክቁረፁ ፈሪድዎም። በዚ ኣረሚናዊ ተግባር ኢዶምን እግሮምን ዝሰኣኑ ኤርትራውያን ዓሳክር ክንደይ ነይሮም? እዋ፣ ድገመለይ እስከ ትሕቶ። ናይ መወዳእታ ክደግመልከ ፅን ኢልኪ ስምዒ። ኧረ። ሃፀይ ሚኒሊክ ኣብ ውግእ ዓድዋ ምስ ተዓወተ ነቶም ኣብቲ ውግእ ዝተማረኹ ኢጣልያውያን ብልዑል ክብሪ ንዓዶም ከፋንዎም እንከሎ ነቶም ኤርትራውያን ዓሳክር ግን ሓደ ኢዶምን እግሮምን ክቁረፁ ፈሪድዎም። በዚ ኣረሚናዊ ተግባር ኢዶምን እግሮምን ዝሰኣኑ ኤርትራውያን ዓሳክር ክንደይ ነይሮም? ኧረ፣ እሺ፣ ክሓስብ ዶ? ኧረ። ኧረ። ገምጋም ፍቀድ ድዩ ክትነግረና? ገምጋም? ካብ ክንደይ ክሳብ ክንደይ ማለት ሬንጅ? ኣነ ኣይትፍቀድኒ። ሓራይ፣ ሓራይ፣ ክንሓትት ዶ? ሓራይ። 500። ኣይኮኑን። ኣይኮኑን? ካልኣይቲ ዕድል ዶ? ኧረ። ልዕሊ ድዩ ትሕቲ ኢኻ ክግምት? እሞ፣ ምርጫ ዶ ክበኪ? ሸው ሓንቲ ዕድል። ምርጫ። ኧረ፣ ምርጫ። ምርጫ ክበኪ? ኧረ። 400 በል፣ 400። ቁኑዕ መልሲ። Thank you። 400። መን ይመሊስዋ? ምሳይ ኣሎ። ንፉዕ። ኣራይ። ገሚቱ ድዩ ፈልጣይ? እዋ፣ ክግምት ጸኒሑ። ብግምት ድያ? ንፉዕ ገማ ትበልና በሊ። ኣራይ። ኣራይ፣ ኣራይ ሰቲ፣ 110 ተዓዊት ክለኺ። ናብ ካልኣይ ደረጃ ንኺድ? ኣራይ። ክንከይድ? ክንደይ ክንደይ ጣሽ ምሂምና ኣሎ ተመሪፀ ቁፅሪ? ፈቃደኛ ኢኺ ክንቅፅል ኢልኪ? ኣራይ። እዋ፣ ክንቅፅልና። ኣራይ፣ እንተ ደኣ ዘይደለኽስ፣ በዚኣ ክትወፅእ ስለ ትኽእል እያ። ደንዴ። ኣራይ፣ ቁፅሪ 3 ተሓቲታ እያ፣ ቁፅሪ 7 ተሓቲታ እያ፣ ቁፅሪ 10 ተሓቲታ እያ። ኦኬ። 10። 10 ተሓቲታ እያ። ተሓቲታ? 7 ከላ ዶ? 7 ኣላ። 7 ተሓቲታ እያ። እዋ። 4 በል። 4፣ ኣራይ። ኣራይ። ከም ብበልኪ እዚኣ እውን። ኣራይ። ኪሊማንጃሮ ዝኖሐ እምባ ኣብ ኣፍሪቃ እዩ። ኣበየነይቲ ሃገር ይርከብ? ኣራይ። ኪሊማንጃሮ ዲሃልካኒ? እዋ። ሰሚዕኺ ትፈልጢ ዲኺ? እዋ፣ ሰሚዐ። ኣራይ። ኣብ ዓለም ዝነውሐ እምባ የናይ እዩ? ኣራይ፣ ታንዛንያ። ታንዛንያ። ቁኑዕ መልሲ። ኣራይ ሰቲ 330 ኮይኑልክ ኣሎ። ትቕፅሊ ዲኺ ወይስ ኣኽለኪ? ትቕፅሊ ኢኺ። ኣራይ፣ ቁፅሪ ምረፅ ብሳልሳይ ደረጃ። ሳልሳይ ደረጃ? እዋ፣ ቁፅሪ 2 ጥራይ እያ ተሓቲታ ደላ። ቁፅሪ 6። እዚኣ ምስ ታሪክ ምትእስሳር ኣለዋ። ትንታነ ተድልያ ትኸውን እያ ከም ብበልኪ። ቅድሚ ምጅማር ብረታዊ ቃልሲ ቁሩብ ኣዋርሕ ኣብ ካይሮ ዝነበሩ ኤርትራውያን ተምሃሮ ተቃውሞኦም ንጎበጣ ኢትዮጵያ ንምርኣይ ሓደ ስርሒት ኣካይዶም ነይሮም። እቲ ስርሒት እንታይ ነይሩ? ቅድሚ ምጅማር ብረታዊ ቃልሲ ቁሩብ ኣዋርሕ ኣብ ካይሮ ኣረ፣ ክንሓትት በል። ኣረ። ንእሽተይ ግዜ። ኣረ። ተቃውሞኦም ንጎበጣ ኤርትራ ንምርኣይ ሓደ ስርሒት ኣካይዶም ነይሮም። ቅድሚ ምጅማር ብረታዊ ቃልሲ ቁሩብ ኣዋርሕ ኣብ ካይሮ ዝነበሩ ኤርትራውያን ተምሃሮ ተቃውሞኦም ንጎበጣ ኢትዮጵያ ንምርኣይ ሓደ ስርሒት ኣካይዶም ነይሮም። እቲ ስርሒት እንታይ እዩ ነይሩ? ኣብ ካይሮ፣ ካይሮ። ተምሃሮ ተቃውሞኦም ንጎበጣ ኢትዮጵያ ንምርኣይ ሓደ ስርሒት ኣካይዶም ነይሮም። እንታይ ስርሒት? ሰቲ? ኣረ፣ ኣብ ምርምሳኻ ንሓትት ኣለና፣ ሶሪ። ሕጂ 30 ካልኢት ክህበኪ። ካብ ኣረ፣ ንታሕቲ 30 ክንበኪ ንኽእል ኢና። እወ፣ 30 ካልኢት ሕጂ ክትጅምር እያ። ኣረ። ተጀሚራ ኣላ። 30 ካልኢት ተደኣ ደይመለስክያ፣ ባዕላ ክትኣትያ እታ መልሲ። ኣረ፣ ምምስራት? እ? ምምስራት? ተጋድሎ ሓርነት። ኖ፣ ኖ። ሓረካት ንምምስራት ከ? ታሕቶ ከም ሙሉእ ብሙሉእ ስሒትኪ ኣለኺ። እንታይ እዮም ገይሮም? እቶም ኤርትራውያን ተምሃሮ ተቃውሞኦም ንጎበጣ ኢትዮጵያ ንምርኣይስ እንታይ ገይሮም? ሓደ ስርሒት ኣካይዶም። እንታይ እዮም ገይሮም? ኣረ። እታ ግዜ ኣኺላ ኣላ። ስናይ ኣቕሪቱ። ተወዲያ እታ ግዜ። ሰቲ እንታይ እዮም ገይሮም? ንኤምባሲ ኢትዮጵያ ኣብ ካይሮ ኣጥቂዖም፣ ኣብኡ ዝነበረ ሰነዳትን ሓንቲ መኪናን ከኣ ኣቃጺሎም። እያ እታ መልሲ። 110 ተዓዊትኪ ኣለኺ ሰቲ። ሕራይ፣ የቐንየልና ስለ ተሳትፎኺ። ኣዚና ነመስግን። ናብ ካልእ ደዋሊ ክንሰግር ኢና። ሄሎ። ሄሎ። መርሓባ፣ መልሲ ኣብ መስመር። መን ክብል? እወ፣ ዮናስ። ዮናስ መን? ዮናስ ዕቑባይ። ዮናስ ካበይ ኢኻ? ካብ ፋንኮ። ፋንኮ። ሕራይ ዮናስ፣ ኣብ ቀዳማይ ደረጃ ቁጽሪ ምረጽ። ቁጽሪ 9። ቁጽሪ 9። ክትከታተሎ ጸኒሕካ እዚ መደብ? ከም ብበልካ ይበል። ትሰምዓኒ ኣለኻ ዮናስ? እወ፣ ሰማዕት ኣለኹ። ሕራይ፣ ምርጫ እንድያ? ሓንቲ ዕድል እያ ዘላትካ። ሓምድ እድሪስ ዓዋተ ዝተሰዋኣሉ ዕለት፣ ወርሒ፣ ዓመትን ቦታን እያ ትብል። ሀ፣ 12 ሓምለ 1962 ሃደምደሚ። ለ፣ 28 ግንቦት 1962 ሃይኮታ። ሐ፣ 28 ግንቦት 1962 ሃደምደሚ። መ፣ 12 ሓምለ 1962 ኦማል። ኦማል ዘይኮነ። ኣዎ፣ ሕራይ። ዝተሰዋኣሉ ታሕቶ ሰሚዕኻ ዲኻ? ሕራይ። ሐ። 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 እንታይ እያ ትብል? ሐ፣ 28 ግንቦት 1962 ሃደምደሚ። ቁኑዕ መልሲ። ሕራይ ዮናስ፣ 110 ተዓዊትካ ኣለኻ። ናብ ካልኣይ ደረጃ ንኺድ። ቁጽሪ 9። ንኺድ። ቁጽሪ 9። ቁጽሪ 9 ሕጂ እውን ሕራይ። ሕራይ ከም ብበልካየ። ተፈጥሮኣዊ ወይ ባህርያዊ ተባሂሉ ዝተጻሕፈ መመላኽዒ ኩሉ ግዜ ውሑስ እዩ ዝብል እምነት ግጉይ ዝኸውን ስለምንታይ እዩ? ንፅርቲ ድያ እታ ሕቶ? ኣይነፀረትለይን፣ ኣነፀረለይ ዶ? መመላኽዒ ኣሎ ምሽ? እዚ ኣብ ገፅ፣ ኣብ ኢድ፣ ኣብ ገለ ዝልከ። ሓቀይ? ብሓኻይም ስለ ዘይተረጋገፀ ትኸውን? ኣብ ሕጂ ኣብኡ ይፅሕፉሉ እዮም። እዚ ተፈጥራዊ እዩ፣ ባህርያዊ እዩ፣ ናቹራል እዩ፣ ኦርጋኒክ እዩ ገለ ኢሎም ይፅሕፉሉ። ሓቀይ? ክፅሕፉሉ ይኽእሉ እዮም ደሓን፣ ዳዳ ምናልባት ዘይረኣኻ ንስኻ። ፋብሪኬት ስለ ዝኾነ ዶ ይኾን? እንታይ ክኾን ስለ ድኽእል? ሕጂ እታ ሕቶ ከነፅረልካ ቅድም እሞ ድሕሪኡ ክትምልስ ትፍትን። ስለዚ ከምኡ ዓይነት እዚ መትሓዚ ዘለዎ፣ ኣብኡ ከምኡ ተፃሒፍዎ ዘሎ ተፈጥራዊ ወይ ባህርያዊ ወይ ኦርጋኒክ ገለ ተባሂሉ ተፃሒፉሉ ዘሎ ተፈጥራዊ ስለ ዝኾነ ውሕስነት ኣለዎ ዝበሃል ኣዘራርባ ኣሎ። ተፈጥራዊ እዩ፣ ካብ ተፈጥሮ ተሰርሐ ስለ ዝኾነ፣ ካብ ኣትክልቲ ክኸውን ይኽእል፣ ካብ ካልእ ተፈጥራዊ ስለ ዝኾነስ ውሑስ እዩ፣ ፀገም የብሉን ዝብል መረዳእታ ኣሎ ኣብ ብዙሓት። እዚ ግን ቁኑዕ ኣይኮነን። ስለምንታይ እዩ ቁኑዕ ዘይኮነ? እቲ ኣብ ፋብሪካ ዝኣተወ ሲ ዝውሰኸ ነገር ስለ ዘለዎ ሲ ገለ ነገር ጎደሎ ሰምፂ ቆላ ኦርጋኒክ ክኾን እምበር ኣብ ፋብሪካ ክኣቱ ከሎ ገለ ነገር ኬሚካል ስለ ዝውሰኾ ይኸውን። ኣይኮነን። ተፈጥራዊ ደሓን ንበሎ እንዶ። ናይ ብሓቅስ ተፈጥራዊ እዩ ንበል። ፀገም ኣለዎ ዶ ተፈጥራዊ ጥራሕ ተኮይኑ? ኣለዎ እዮም ዝብሉ ዘለዉ እዞም እዋ፣ ኣለዎ፣ ኣለዎ። ኣብ ግዜ ምስ ወሰደ መፃንሒ ዝግበር ተወሳኺ ነገር ክህልዎ ስለ ዝኽእል ኢለ እየ። ግዜ ምስ ወሰደ እንታይ? ግዜ ንክወስድ ወይ ንክስራሕ ከሎ ኤክስፓየር ገለ ንኸይከውን ዝውስኾ ኤለመንት ክህልዎ። ኣይኮነን። ኣለኻ ዶ ዮናስ? ኣለኹ። ፈትን ቆርብ ካልኣይ። መብረፍ ኣወስኸኒ። እወ፣ ከብርሃ እንደ ፈቲን። ኣለኹ። ዮናስ? ሄሎ። እሞ ኣብቲ ፋብሪካ ክኣቱ ከሎ ወላ ኦርጋኒክ ክኾን እምበር ተጣሒኑ ገለ ክጣሕን ከሎ ገለ መለስ ኬሚካል ስለ ዝውስኾ ይኸውን። ኣይኮነትን። ክነግረካ ይበልታ መልሲ። ክነግረካ እየ፣ ሕራይ? ሕራይ። እንታይ እዩ? ተፈጥራዊ መመላኽዒ እውን ቁጥዐ ዘስዕቡ ቀመማት ዝሓዙ ክኾኑ ይኽእሉ እዮም። ኣለርጂክ ክገብረልካ ይኽእል እዩ። እቲ ተፈጥራዊ ነገር እውን ኩሉ ግዜ ከም ዘለዎ ክንጥቀመሉ የብልናን። ስለዚ እታ ምኽሪ ትወሃብ እንታይ እያ? ከምዚ ዓይነት መመላኽዒ ድዩ ነገራት፣ ዝኾነ ካልእ ነገር ክንጥቀም ከለና ምስ ከማዳ እሞ ኢለካ እንዴ? እ? ከማዳ እሞ ኢለካ እንዴ? ዘይበልካኒ? እንታይ ኢልካኒ? ነቲ ኣብ ማኑፋክቸር ክኣቱ ከሎ ዝውስኾ ኤለመንት እወ፣ ስለ ዘለዎ እሺ። ከማይ ኣይኮነትን ግን እታ ድብለካ ዘለኹ። ባዕሉ እቲ ተፈጥራዊ ነገር፣ ንሱ ተፈጥራዊ ነገር ኣብ ፋብሪካ ከይኣተወ ማለት እዩ። ንሱ ከይተሓወሶ እውን ቁጥዐ ካብ ሰብ ናብ ሰብ ዝተፈላለየ ፀገማት ክፈጥር ይኽእል እዩ እያ እታ መልሲ። ስለዚ እታ መልእኽቲ እንታይ እያ? ዝኾነ ከምዚ ዓይነት ነገር ቅድሚ ምጥቃምካ ንሓካይም በበይነን እየን፣ በበይነን እየን። ኣገላልፃ ደይኮነት እዚኣ? በበይነን እየን። ንስኻ ተወሳኺ ነገር ኣለዎ ኢኻ ኢልካ፣ ሓቀይ? እወ። እወ፣ ኣነ ኸ ተወሳኺ ኣይኮነን፣ ምስቲ ተወሳኺ ርክብ የብሉን። ባዕሉ እቲ ከይተወሰኾ እቲ ተፈጥራዊ ነገር እውን ፀገም ከምፅእ ይኽእል እዩ እያ እታ መልሲ። ነዚኣ ተሓበርና እንዶ። እታ ክንገብራ። መልሲ ነጊርናካ ናይ ዮናስ የቐንየልና፣ ተሳትፎኻ ኣይፈለየና። ናብ ካልእ ደዋሊ ክንሰግር ኢና። ተስፋ ገብር በሪሃትልካ ክትከውን። ናብ ካልእ ደዋሊ ክንሰግር ኢና። ሄሎ። ሄሎ። ሄሎ፣ ሰላም። መልሲ ኣብ መስመር መን ክብል? ዩኤል ኣስመሮም። ዩኤል ኣስመሮም። ዩኤል ካበይ ኢኻ? ካብ ባፅዕ። ካብ ባፅዕ። ሓራይ ዩኤል፣ ፅቡቅ ዕድል ምነየልካ ንዓኻ እውን። ቁፅሪ ምረፃ ብቀዳማይ ደረጃ። ቁፅሪ 5። የለን፣ ሓደ፣ ክልተ፣ ሰለስተ፣ ኣርባዕተ፣ ሽዱሽተ እየን ተሪፈን ዘለዋ። ክንደይ ኢልክለይ? ሓደ፣ ክልተ፣ ሰለስተ፣ ኣርባዕተ፣ ሽዱሽተ። ቁፅሪ 1። ቁፅሪ 1፣ ሕራይ። ሕራይ፣ ምስ ስፖርት ምትእስሳር ኣለዋ፣ ከንብበልካ እየ። ዙር ሩዋንዳ ኣብ 2019 ደረጅኡ ናብ 2.1 ክብ ካብ ዝብል ንደሓር ኣብ ዘካየዶም ሸውዓተ ውድድራት ክንደይ ኤርትራውያን ተቐዳደምቲ ዕዉታት ናይዚ ውድድር ኮይኖም? ኣለኻ ዶ ዮኤል? ክልተ ዕድል ክህበካ እየ። ክልተ ዕድል እንድያ። ክልተ ዕድል እያ፣ ተጠንቂቕካ መልስ። ቁሩብ እስኪ ኣንፈት ሃበኒ። ኣንፈት የብላን እዚኣ፣ ቁፅሪ እያ እኮ። ዙር ሩዋንዳ ኣብ 2019 ደረጅኡ ናብ 2.1 ክብ ካብ ዝብል ንደሓር ኣብ ዘካየዶም ሸውዓተ ውድድራት ክንደይ ኤርትራውያን ተቐዳደምቲ ዕዉታት ናይዚ ውድድር ኮይኖም? ኣርባዕተ። ኣርባዕተ፣ ቅኑዕ መልሲ። ኣርባዕተ እያ እታ መልሲ። መርሃዊ ቅዱስ፣ ናትናኤል ተስፋጽዮን፣ ሄኖክ ሙሉብርሃን ተዓወትላ ማለት እዩ። ናትናኤል ክልተ ግዜ ስለ ዝተዓወተ። ሕራይ ዮኤል፣ 110 ተዓዊትካ ኣለኻ። ናብ ካልኣይ ደረጃ ንኺድ ወይስ ኣኽለካ? ንቐጽል። ንቐጽል። ምረጽ በል ቁጽሪ ካልኣይ ደረጃ። ክንደይ ክንደይ ኣሎ? ሓደ ክልተ ኣላ፣ ሓሙሽተን ሽዱሽተን ኣላ፣ ሸሞንተ ኣላ። ሓሙሽተ። ሓሙሽተ፣ ሕራይ። እዚኣ ኸዓ ክልተ ዕድል ክህበካ እየ ንክትምልስ፣ ምስ ቁፅሪ ምትእስሳር ስለ ዘለዋ፣ ተመሳሰልቲ ሕቶ እየን ቀሪበናልካ ዘለዋ፣ ክንብበልካ እየ። ኣብ 1912 ሓንቲ ብኤርትራውያን ዓሳክር ዝቖመት ቦጦሎኒ ንፈለማ ግዜ ናብ ትሪፖሊ ሊብያ ተላኢኻ። ክንደይ ዝኣኽሉ ኤርትራውያን መንእሰያት ነይሮማ? ሕጂ ገምጋም ናይ 10 ሰብ ፍልልይ እንተ ደኣ ጌርካ ከም ሙሉእ መልሲ ክንሓስባ ኢና። እስኪ መበገሲ ቁሩብ ሓግዘኒ እስኪ። ዋላ ሓንቲ ሓገዝ የብላን እዚኣ፣ ክሕግዘካ ተሸግረኒ እያ። ቁሩብ ደኣ። እንታይ እሞ ክብለካ፣ እንታይ ትደሊ? መበገሲ እዛ ትገለ ኣለዋ። ከመይ እሞ ንኣብነት? ካብ ክንደይ ክሳብ ክንደይ? እስኪ ድገመለይ ትሓቶ። ናይ መወዳእታ ግዜ ክደግመልካ እየ። ኣብ 1912 ሓንቲ ብኤርትራውያን ዓሳክር ዝቖመት ቦጦሎኒ ንፈለማ ግዜ ናብ ትሪፖሊ ሊብያ ተላኢኻ። ክንደይ ዝኣኽሉ ኤርትራውያን መንእሰያት ነይሮማ? 20 ካልኢት ክበካ እየ። ግዜ ክትመፀካ ኣላ። ድሕሪ 20 ካልኢት ተዳድዩ መለስካያ። ስለዚ 20 ካልኢት ኮይና ኣላ። ትሕቲ ክንደይ ቁፅሪ እሞ ናይ ትሕቲ 50 ገለ ፐርሰንት ማለት ድዩ? 50 ቁፅሪ? እዚኣ ባዕልኻ ኢኻ ትምልሳ። ይቕሬታ፣ 15 ካልኢት ተሪፉካ ኣሎ። 10 ካልኢት። 50? ኣይኮነን። ሓንቲ ዕድል። 45? ኣይኮነን። ልዕሊ 1000፣ 1112። ቦጦሎኒ እናበልኩኻ፣ ቦጦሎኒ ሙሉእ 10 ሰብ። ዮኤል፣ ምስናይ ቅሬቱ ኣይመለስካያን። 1112 እዮም። እታ 110 ክስእና ኢና ማለት እዩ። ስለ ተሳትፎኻ ግን ኣዚና ነመስግነካ። ካልኦት ደወልትና እውን ካብ ጎልጅ፣ መቐርካ፣ ኣስመራ፣ ዓዲ ሃንስ፣ ፋንኮን፣ ባፅዕን ኩላትኩም ቴሌፎን ደው ኢልኩም ኣጋጣሚ ግዜ ብምኽኣሉ ዕድል ዘይረኸብኩም እውን ስለቲ ተሳትፎኹም ኣዚና ነመስግን። ዝመፅእ ሰሙን ኢና ክንራኸብ። ድሓን። ሄሎ፣ መርሓባ፣ ሰላም። ሄሎ።